ሰላም ክቡራት ተኸታተልቲ ዞላ ኔትወርክ፣ ብቐዳማይ ካብ ሞባይል ናብ ኮምፒውተር ብሲንክ ከመይ ጌርና ንሕልፍ ነይሩ፣ ሎማዓንቲ ከዓ ካልእ ዓይነት ሒዝናልኩም ቀሪብና ኣለና። እዚኣ ምልክት ምስ መፀትኩም፣ እዚኣ ከምቲ ናይ ብቐዳማይ ኣብቲ ኩርናዕ ትመፅእ እንድያ፣ ክሊክ ትገብሯ። ክሊክ ምስ ገበርኩማ እዚኣ ሓበሬታ ትመፅእ ማለት እዩ። ሕጂ ብቐዳማይ እቲኣ ቀዳመይቲ ኢና ጌርናያ ነርና፣ ሲንክ ትብል። ካልኣይቲ ከዓ ሕጂ ኦፕን ዲቫይስ ቱ ቪው ፋይልስ እያ ትብል። ሕጂ ንዓ ኢና ንመርፃ ንሕና። ንዓኣ ምስ መረፅናያ እዚ መፀና፣ እቲ ናይ ሞባይል ሲ እስካብ ክንደይ ስቶሬጅ ኣለዎ ገለ ዝነግር ይመፀና። ንዓኣ እውን ሰሌክት ንገብር ማለት እዩ። ሰሌክት ምስ ገበርና ፋይልስ መፅእ። ሕጂ ንሕና ንደልያ ናይቲ ስእልታት ቪድዮ እንዲና ክንሕልፍ ደሊና፣ ናብ DCIM ትብል ንኸይድ። ኣብቲኣ DCIM እሳ ሰሌክት ምስ ገበርናያ ካሜራ ትመፅእ። እቲኣ ካሜራ ፎልደር ንዓኣ እውን ንፀቕጣ ማለት እዩ። ንዓ ምስ ፀቐጥናያ እቲ ኩሉ ስእልታት መፅእ። ሕጂ ብዚ ኩሉ ስእልታት ንደልዮ ኢና ክንመርፅ። ሕጂ እንታይ ንገብር? ኮንትሮል ንፀቅጥ ኣብቲ ኪቦርድ፣ ኮንትሮል፣ ዳሕራይ በቲ ማውስ ጌርና ከዓ ብፀጋማይ ዘላ ክሊክ ንገብር ማለት እዩ። እቲኣ ኮንትሮል ኣብዚ ግዜ ኣይንገድፋን ኢና። ኮንትሮል ብማውስ ክሊክ እንዳገበርና እቲ ንደልዮ ንመርፅ። ኩሉ ተደሊና ኩሉ ከማን ከምኡ ጌርና ክንመርፆ ንኽእል ኢና። ተደሊና ከዓ ሰለስተ ተኮይነን ከዓ ከማን ንመርፅ ንኽእል ኢና። እቲኣ ኮንትሮል ትገድፎ ኣብዚ እዋን። ዳሕራይ እዚ ምስ ገበርና በቲ የማን ደላ ኣብቲኣ ማውስ፣ ኣብቲ ማውስ ንፀቕጥ በቲ የማን፣ ዳሕራይ ኮፒ ንመርፅ ማለት እዩ። ኮፒ ምስ መረፅና ሚኒማይዝ ሞ ክገብራ እዚኣ፣ ናብቲ ዴስክቶፕ ንኸይድ፣ በቲ የማን ንፀቅጥ ኣብቲ ማውስ ኣብቲ ዴስክቶፕ፣ ኒው ንኸይድ፣ ናብ ፎልደር ንኸይድ፣ ፎልደር ክሬት ክንገብር ማለት እዩ። ካልኣይ ግዜ ክደግመልኩም እየ። በቲ ማውስ ናብ የማናይ ንፀቅጥ፣ ዳሕራይ እቲኣ ቦክስ ምስ መፀት ኒው ንመርፅ፣ ዳሕራይ ፎልደር። ፎልደር ምስ መረፅናያ ሽም ክንገብረላ ኣለና ዝደለናዮ። ሕጂ ኣነ ማይ ፒክቸር ኢለ ኣለኹ። ቱ ፒክቸር ዋን ኣለኒ። ሕጂ ከዓ ናምበር ቱ ገይረ ኣለኹ። ሕጂ እዚ ምስ ገበርኩ ግን ድሌትኩም ሽም ክትብዎ ትኽእሉ ኢኹም ንስኻትኩም፣ ናይ ኣቦይ ናይ ኣደይ ኩሉ። ዳሕራይ ሴቭ ትገብርዋ፣ ኢንተር ትገብሩ ማለት እዩ። ነቲኣ ፎልደር ንመርፃ። ኣብቲ ውሽጢ ፎልደር የማናይ ክሊክ ኣብቲ ማውስ ምስ ገበርና እዚኣ ቦክስ ትመፅእ። እዚኣ ምስ መፀት ፔስት ኢና ንፀቅጥ። ፔስት ምስ ፀቐጥና ኩሉ እቲ ይሓልፍ ማለት እዩ። እቲ ስእልታት ምስ ሓለፈ ካብ ሞባይል ናብ ኮምፒውተር ሓሊፉ ማለት እዩ። ኣነ ሕጂ ዝገብር ዘለኹ ጥራይ እቲ ስእልታት ከግጅፎ ንክትርእይዎ ኢለ እየ። ኣይትገደስሉ። እዚ ምስ ገበርና እቲ ስእልታት ኣሕሊፍና ኣለና ካብ ሞባይል ማለት እዩ። ሕጂ ናይቲኣ ሞባይል እሞ ክንከፍታ፣ ስእልታት ናይ ሞባይል። ሕጂ እዚ ናይ ሞባይል ስእሊ እዩ። ብፀጋም ክገብረልኩም እየ። እቲ ከዓ ብየማን ከዓ ናይ ኮምፒውተር ኣሎ ማለት እዩ። ሕጂ ቁሩብ ክሳይ ክገብሮ እየ፣ እዚ ሚኒማይዝ ማለት ከፅብቦ እየ ንክትርእይዎ ምእንታን። ነፅብቦ እሞ እቲ ሓንቲ ከዓ ቁሩብ ነንእሻ ንክትርእይዋ ምእንታን። ሕጂ ብየማን ዘሎ ናይ ኮምፒውተር እዩ፣ ብፀጋም ዘሎ ከዓ ናይ ሞባይል እዩ። ሶ ኣሕሊፍናያ ማለት እዩ። ናይ ሎማዓንቲ መደብና እዚኣ ትመስል ዝተፈለየት። ኣብ ዝቕፅል ከዓ ካልእ ሒዝና ክንቀርብ መደብ ኣለና። ግን እዚ መደብ ቀፃልነት ክህልዎ ናትኩም ተገዳስነት የድልየና እዩ። ላይክ ኤንድ ሳብስክራይብ ክትገብሩ ከዓ እዕድመኩም። እዚ መደብ ዘቕርቦ ዘለኹ ኣማን ኣፈወርቂ። የቐንየለይ።